መንፈስ ቅዱስ ሓደ አምላክ አሜን። ሰላም አምላክ ይብዛሕልኩም ክብራት አሕዋተይ ከመይ ሰንቢትኩም? አነ ሰላም እግዚአብሔር ይመስገን። ኳዕድም መጽሐኩም ለቅድስቲ ቤተ ክርስቲያን ሰንበት ሽንባይ ከምቲ ልምድ ካብ መሓርና ቅድስቲ ተዋህዶ እያ እምነተይ ዝቀርበና ስነ ጽሑፍ ሕፅር ዝበለ ስነ ጽሑፍ ካልኣይ ክፋል ናብ ኣቦና እየ ዝኸድ ነይረ። ዓርከይ ምስ ኣቦና ገዲፈዮም ምስ ከድኩ ተሰኪፈ ምክንያቱ ጨጉሩ ነዊሕ እዩ ዝነበረ። ኣቦታትና ነዊሕ ዝተጠቕለለ ፀጉሪ ብዙሕ ኣይድግፍዎን እዮም። እንታይ እሞ ክገብር ባህረይ ከምኡ ኮይኑ ምስ ነብሰይ ግን ሓቂ ተሓይሽ ኩሉ ግዜ እግዚአብሔር ሲ ነዊሕ ሓፂር ፀጉሪ የግድሶ ድዩባ ኮይኑ ይቅርታ ሓፂር ፀጉሪ የገድሶ ድዩ እንዳበልኩ እየ ዝዛረብ። ብዙሕ ነገራት ትብዒለ ዝፈትሖ እኳ እንተይኮንኩ ብዛዕባ መንፈሳዊ ህይወት ምስ እግዚአብሔር ምዝርራብ ኣብ ዝመፀሉ እዋን ግን ኣብ ከቢድ ሕፍረት እየ ዝኣቲ። ኣቦና ትሕትና ገጾም ሓጎስ ዝመልአ ጥራይ ዘይኮነስ ብዘይ ሕቶን ርእቶን ንዓይ ምቕባሎም ርግኣት ከይፈጠረለይ ኣይተረፈን። ኣብ ህይወተይ ዝጸልኦ ነገር እንተሎ ሓደ ሰብ ኣብ ውልቃዊ ህይወተይ ኣትዩ ክሓተኒ ከሎ እዩ። መብዛሕትኡ ሰብ እንታይ ደኣ ፀጉርካ ኣንዊሕካ እሞ ዝብለኒ፣ ኣነ ግናይ ደስ ስለ ዝበለኒ ፀጉርኺ ኢሉ እየ ደረቕ መልሲ ዝምልሰሎም ነይረ። እዞም ኣቦና ግን ዘይኮም ካልኦት ሰባት ብዛዕባ ፀጉረይ ከይሓተቱ ብሰላምታ እዮም ተቐቢሎምኒ። ኣቦና ከመይ ኣለካ ዝወደ ይበለኒ። ከምዚ ናይ ነዊሕ ዓመታት ሌላ ዝህልና ኮይኑ ተሰምዐኒ። ኣነ እግዚአብሔር ይመስገን ኣቦና ህይወትከ ከመይ ኣሎ? ኣነ ከምዚ ብፃየይ ዝበለኩም እዩ። ኣዝየ ርሑቕ እየ ዘለኹ ካብ ኣምላኽ ብዙሕ ክትዛረብ ዘሕፍርን ዘደክምን ነገራትን እዩ ገይረ። ኩሉ ዓይነት ሓጢኣት እየ ገይረ። ሓጢኣት መሊኸኒ እንተ በልክኹም ምግናን ኣይኮነን። ክጎድፎ ናብቲ ቁኑዕ መስመር ክምለስ ክንደይ ግዜ እየፈቲነ። ግን ኣብኒ ከመይ ገይረ እጅምር ትብል መፅሓፍ ምሰንበብኩ ግናይ ቁሩብ ትብዓት ገይረ መንፈሳዊ ህይወት ጉዕዞ እምበር ሓንቲ ፍጻሜ ከም ዘይኮነት ምስ ተገንዘብኩ ንእሽተይ ትኹን እምበር ተስፋ ገይረ። ዝገርመኩም ኣቦና ተስፋ ኣብ ዝቆረፅኩሉ እዋን ናብ ባልጎን ኣምላኽ የለን ኢሎም ዝኣምኑ ሰባት ይበፅሕ ነይረ። ዝገብሮ ስለ ዝጨነቐኒ ነብሰይ ኣጥፍእያ ዝብል ሓሳባት ይወረኒ። እንድዒ በቃ ውሽጠይ ተገዲኡ እዩ ካብቲ ዝነበርክዎ መንገዲ ጥፍኣት ዝሕግዘንን ዘውፅአንን ኣሎ ኢለ ምስ ሓስብኩ ግናይ ናባኹም መፅየ። ብቀንዲ ግናይ ኣብዚ ዓርከይ ርየ ለውጢ ኣብ ህይወቱ ምስ ረኸብኩ እየ ተገሪመ። ምክንያቱ ሰብ ከይብለኒ ኢልካ ትርዮ ሓልየት ዘይኮነ እዚ ሓቀኛ ፍቅርን ሓልየትን እዩ ኣርእየኒ። እቲ ግብራዊ ዝኾነ መፅሓፍኩም እውን ናብዚ ከምፅእ ሓጊዝኒ እዩ። ኣቦና ሰናይ ዝወደይ እምበር ካብቲ ከመይ ገይረ ጅምር ትብል ዘንበብክዋ መፅሓፍ ሓፈሻዊ ድጋሜ ድሕሪ ምግባርናን ምስኡ ተተሓሒዛ እትኸይድ ፍኹስ ዝበለት ኣርእስቲ ኣላ። ንሳ ከዓ ኢየሱስ ክርስቶስ መፍቀሪ ሓጥኣን ትብል እያ። ስለዚ ቅድሚ ምጅማርና መሰረታዊ ነገር ክንርኢ ግበአና እዩ። ሳልሳይ ክፋል ይቕፅል። ኣሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ሓያል ይኹን። ዝውደቕኽዎ ዘንጠኽዎ ቃል ኣምላኽ ወላዲተ ኣምላኽ ትመልአለይ። ኣሜን።